ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 28 ለካቲት ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንድታቱ ድማ እፍልም። ኣብ ዞባ ሰሜናዊ ቀይሕ ባሕሪ ዝተረኣየ ሓድሽ ወራር ኣንበጣ ኣብ ቁጽጽር ውዒሉ። ዲጋ ጋሕቴላይ 95 ሚእታዊት ካብ ህንጻዊ ስርሓታ ተዛዚሙ። ኣብ ዞባ ማእከል ንኣባላት ሽማግለታት ኮም ዝሰረቱ ተሃድሶን ልምዓትን ስልጠና ተዋሂቡ። ኣብ መንጎ ቱርክን ሶርያን ሓድሽ ውግእ ከይውላዕ ተሰጊኡ። ብሪጣንያ ምስ ኤውሮጳዊ ሕብረት ካብ እተካይዶ ንግዳዊ ዝርርብ ክትስሕብ ከም እትኽእል ኣጠንቂቓ። ፊሊፒንስ ሽበራ ንምቅላስ ወተሃደራዊ ደገፍ ኣሜሪካ ከም ዘድልያ ሓቢራ። ኣብ ዝሓለፈ ወርሓት ሕዳርን ታሕሳስን ኣብ ውሱን ከባቢታት ዞባታት ደቡብ ከምኡውን ሰሜናውን ደቡባውን ቀይሕ ባሕሪ ዝተኸስተ ካብ ኢትዮጵያ ዝሰገረ ወራር ዕስለታት ኣንበጣ ብውህደት ክኢላታት ሕርሻ፣ ምምሕዳራት፣ ህዝብን ሰራዊትን ኣብ ሓጺር መዓልታት ኣብ ትሕቲ ቁጽጽር ከም ዝወዓለ ይዝከር። ኣብ ዝሓለፈ ቀረባ መዓልታት ኣብ ንኡስ ዞባ ጊንዳዕ ዝተረኣየ ሓድሽ ወራር ኣንበጣ እውን ብተመሳሳሊ ዕዮ ኣብ ቁጽጽር ውዒሉ ኣሎ። ህዝባዊ ርክባት ሚኒስትሪ ሕርሻ ንዝለኣኾ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ጊንዳዕ ከባቢ ደማስን ያንጉስን ብዕለት 21 ለካቲት ዝኣተወን ልዕሊ 400 ሄክታር ዝሸፈነን ወራር ዕስለ ኣንበጣ ምድረ በዳ ኣብ ቁጽጽር ከም ዝወዓለ ሚኒስትሪ ሕርሻ ኣፍሊጡ። ኣብቲ ወፍሪ ካብ ዝተሳተፉ ክኢላታት መንእሰይ ዳዊት ኣንገሶም፣ መበገሲ ናይቲ ዓቢ ዕስለ ኣንበጣ ምድረ በዳ ዛጊት ከም ዘይተፈልጠ፣ እንተኾነ ግን ፈለማ ብ21 ለካቲት ኣብ ምምሕዳር ከባቢ ደማስ ከም እተራእየ ሓበሬታ ምስ መጸ፣ ናይ ዳህሳስ ጉጅለታት ናብቲ ከባቢታት ብምልኣኽ ንጥፈታት ዳህሳስን ቁጽጽርን ከም እተጀመረ ይገልጽ። ካብ ሓረስቶት ዕለት 21 ኢና እቲ ሓበሬታ በጺሕና። ዕለት 22 ከኣ ኣብቲ ቦታ ብምኻድ ክኢላታት ክነረጋግጾ ክኢልና። ኣብ ኣዝዩ ኣጻድፍ ስለ ዝነበረ፣ ናብ ጎላጉል ንክወጽእ ተጸቢናዮ። ኣብቲ ጎላጉል ምስ ወጸ ከኣ ዕለት 23 ወጋሕታ፣ ሰዓት 2 ማለት እዩ፣ ምስ ክፍለ ሰራዊት 22 ብሓባር ብምዃን ስጉምቲ ተወሲድሉ ማለት እዩ። ፍርቁ ኣብኡ ክጓደል ከሎ፣ እቲ ካልእ እውን ነፊሩ ናብዚ ቦታ ያንጉስ ዝበሃል ስለ ዝቐጸለ፣ ብዝሒ እውን ስለ ዝነበሮ እቲ ዕስለ፣ ዕለት 26 ኣብቲ ዝሓለፈ 24፣ 25 ምክትታል ክግበረሉ ድሕሪ ምጽናሕ፣ ኣብ ዕለት 26 ሰዓት 2 ወጋሕታ ድማ ከምኡ ክኢላታትን ናይ ጨንፈር ሚኒስትሪ ሕርሻ ብመካይን እንዳተሓገዘ ምስ ክፍለ ሰራዊት 22 ብሓባር ብምዃን፣ ልክዕ ሰዓት 2 እዚ እውን ናይ ምክልኻል ስጉምቲ ተወሲድሉ። መጀመርያ ናብዚ ዓወት ከብጽሕ ዝኸኣለ እቲ ቀንዲ ተሳታፍነት ናይቲ ህዝብን ናይ ብሓፈሻ ከኣ ናይ ክፍለ ሰራዊት 22 እዩ። መንእሰይ ዳዊት ብተወሳኺ ኣብቲ ወፍሪ ብቑዕ ዓቕሚ ሰብን መሳለጥያን ብምስታፉ እቲ ዕማም ኣድማዒ ከም ዝነበረ ይሕብር። ዝኣክል መሳለጥያ ነይርና። ሞተራይዝ ክሳብ 30 ሞተራይዝ ነይረናና፣ ሽዱሽተ ማንዋል ነይረናና። ኣብዚ ዝተሳተፈ ዓቕሚ እንተ ደኣ ርኢናዮ ክሳብ 11 ክኢላታት ናይ ሚኒስትሪ ሕርሻ ነይሮም። ኣርባዕተ ነጸግቲ መካይን ነይረን። ክሳብ ሸውዓተ ናይ ኮሎናል ናይ መመላለስን መካይን ነይረን። ኣርባዕተ እውን ዓበይቲ መካይን ነይረን። ቦጣት ነይረን ናይ ማይ። ክሳብ 700 ዝኣክል ጉልበት ሰብ ናይ ሰራዊት ነይሩ ማለት እዩ። ካብ ኣወሃሃድቲ ናይቲ ወፍሪ ዝነበረ መንእሰይ ግደ ክፍላይ እውን፣ እዚ ስራሕ ኣካል ናይቲ ካብ ወርሒ ሓምለ 2019 ዝካየድ ዘሎ ናይ መኸተ ኣንበጣ ንጥፈታት ምዃኑ ድሕሪ ምጥቃስ፣ እቲ ተርእዮ ኣብ ከባቢና ኣብ ዘለዋ ሃገራት ምሉእ ብምሉእ ስለ ዘይጠፍአ፣ ብሕጂ ክመጽእ ንዝኽእል እውን ምሉእ ድልውነት ከም ዘሎ ኣረጋጊጹ። ዳርጋ ዓመት ምሉእ ዝኸይድ ስራሕ ከም ምዃኑ ገምጋም ኣለና። እዚ ድማ ሎሚ ዓመት ብዘጋጠመ፣ ካብ ዝሓለፈ ዓመታት ዝነበረ ፍሉይ ናይ ዝናብ ወቕቲ፣ እቲ ኣንበጣ ብበዝሒ ክፋረ ምዃኑ፣ ብበዝሒ ክመጸና ምዃኑ ተገምጊሙ ስለ ዝነበረ፣ ገና ሓያል ስራሕ ይካየድ ኣሎ። ገና እቲ ስራሕ ኣይተጻረፈን ኣይተዛዘመን። ዳርጋ ዓመት ምሉእ ዝኸይድ ስራሕ እዩ። እዚ ድማ ቀጻሊ ምክትታል እናገበርካ፣ ስግረ ዶባዊ ድመጽእ ኣንበጣን ኣብዚ ድፈሪ ኣንበጣን ክልቲኡ እናወሃሃድካ ሓያል ስራሕ እናተኻየደ እቲ ኣንበጣ ኣብ ቁጽጽር ንምውዓሉ ወይ ድማ ንምክልኻሉ ሓያል ስራሕ ይካየድ ኣሎ። ገና እውን ቀጻሊ እዩ እቲ ስራሕ ማለት እዩ። ኣብቲ ዕማም ካብ ዝተሳተፉ ኣባላት ሓይልታት ምክልኻል ብወገኖም፣ እቲ ኣብዚ ቀረባ መዓልታት ኣጋጢሙ ዝነበረ ገዚፍ ዕስለ ኣንበጣ፣ ከምቲ ኣብ ወርሒ ታሕሳስ 2019 ኣብቲ ከባቢ ተኸሲቱ ዝነበረ፣ ብሓያል ውህደት ኣባላት ሓይልታት ምክልኻል፣ ሚኒስትሪ ሕርሻ፣ ህዝብን ምምሕዳራትን ከም ዝተመከተ ገሊጾም። ውሁድ ስራሕ ከነጥቅዕ ንኸምዚ ኣንበጣ ምስ ተባህለ፣ ንነፍሲ ወከፍ ሰብ እንታይ ክገብር ኣለዎ? ካብ ተመኩሮ ወይ ናብቲ ዝሓለፈ ዓመት ወይ ዕለት ወርሒ 12 ዕለት 21 ከምኡ ተመክሮ ሒዝና ስለ ዝነበርና ነዚ ዝመጽእ ካልኣይ ስራሕ ብዙሕ ክስታይ ኣይገበርናሉን። ምኽንያቱ እንታይ እንታይ ከም ዘድልየና ተዳሊና ኢና ከይድና ማለት እዩ። ኩሉ ግዜ ንሓደ ወፍሪ ከምዚ ዓይነት ኣንጻር ቁጠባዊ ዕንወት ከውርድ ዝኽእል ሓደጋታት ከጋጥም ከሎ ኩሉ ግዜ ድሉው እዩ። ባህሊ ናይ ስራሕ ዓያይነት ስለ ዘለዎ እቲ ሰራዊት ኩሉ ግዜ ንኸምዚ ዓይነት ንዝመጽእ ድሉው እዩ። ድሉው ኮይኑ ከኣ በብቦትኡ ከኣ ክሰርሕ ጸኒሑ እዩ። ሚኒስትሪ ሕርሻ ዛጊት ኣብ ኣስታት 56,000 ሄክታር ዝተኸስተ ወራር ኣንበጣ ምድረ በዳ ኣብ ቁጽጽር ከም ዝወዓለ፣ ይኹን እምበር እቲ ካብ ጎረባብቲ ሃገራት ዝመጽእ ዘሎ ወራር ኣንበጣ ደው ስለ ዘይበለ እቲ መኸተ ቀጻሊ ምዃኑ ኣነጺሩ። ውሕስነት ዝስተ ማይ ንምርግጋጽን ሕርሻዊ ንጥፈታት ንምድንፋዕን ዝዓለመ ስትራቴጂካዊ ዲጋታት ኣብ ዝተፈላለዩ ከባቢታት ሃገርና ክህነጽ ጸኒሑ ኣሎ። ዲጋ ጋሕቴላይ ሓደ ካብኡ እዩ። እዚ ካብ ዝብገስ ሓምሻይ ዓመቱ ሒዙ ዘሎ ናይ ኮንክሪት ዲጋ 95 ሚእታዊት ካብ ህንጻዊ ስርሓቱ ተዛዚሙ ኣሎ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ምምሕዳር ከባቢ ጋሕተላይ ብኩባንያ ህንጻ ገደም እናተኣልየ ካብ 2016 ዝህነጽ ዘሎ ዲጋ ጋሕተላይ ካብ ቀንዲ ህንጻዊ ስርሓቱ 95 ሚእታዊት ከም እተዛዘመ ነቲ ስራሕ ዝመርሕ ዘሎ ጂኦሜትራ ዳንኤል መብራህቱ ንኤሪና ሓቢሮም። ኣብ ሰለስተ ገጻት ተኸፋፊሉ ዝህነጽ ዘሎ ዲጋ ጋሕተላይ ሽግር ጽሩይ ዝስተ ማይ ናይቲ ከባቢ ብሓፈሻ ናይ ከተማ ባጽዕ ድማ ብፍላይ ዝፈትሕን ኣብቲ ከባቢ ኣብ ዝሰላሰል ሕርሻዊ ልምዓት ልዑል ኣበርክቶ ዝገብርን ብምዃኑ መንግስቲ ብቑዕን እኹልን ዓቕሚ ሰብን ማሽነሪታትን ኣዋፊሩ የተግብሮ ከም ዘሎ ዝሓበረ ጂኦሜትራ ዳንኤል፣ ብውህልል ተመክሮ ናይተን ኣቐዲመን ዝተሃንጻ ዲጋታት ይስራሕ ብምህላው ብልጫታት ከም ዘለዎ ኣረዲኡ። ዲጋ ጋሕተላይ ናይ ፈለማ ብኮንክሪት ጥራይ ዝተሃንጸን ዓቢ ተመክሮ ዝተቐስሞን እዩ ዝበለ ጂኦሜትራ ዳንኤል፣ ካብ 46 ክሳብ 50 ሚልዮን ሜተር ኪዩብ ማይ ናይ ምሓዝ ዓቕምን ናይ 3.5 ኪሎ ሜተር መደቀሲ ማይ ስለ ዘለዎን ኣብ ትሕቲኡ ዝርከብ ልዕሊ 10,000 ሄክታር መሬት ናይ ምልማዕ መደባት ከም ዘሎ ኣብሪሁ። ዲጋ ጋሕቴላይ ከም ተመክሮ ሓደ ሓድሽ ተመክሮ ወይ ከዓ ናይ ኮንክሪት ዳም ተመክሮ ንድልበሉ ዘለና ፕሮጀክት እዩ። ፍሉይነቱ ካብ ካልኦት ፕሮጀክትታት እሱ እዩ። ካሊእ ከዓ ኣብ ዞባ ሰሜናዊ ቀይሕ ባሕሪ እሞ ከዓ ኣብዚ ከባቢ ጋሕቴላይ ምስ ተደኩኑ፣ ከምዚ ንብሎ ኩሉ ግዜ ካብ 46 ክሳብ 50 ሚልዮን ሜትር ኪዩብ ማይ ዝሕዝ ዲጋ ኣብዚ ቦታ እዚ እንድሕር ደኲንካ ምስ ብሩኽ ዝኾነ መሬት ናይ ዞባ ሰሜናዊ ቀይሕ ባሕሪ ክሳዕ ክንደይ ዓቢ ኣታዊ ክህልው ይኽእል፣ ንኻሊእ ምግማቱ ዘጸግም ኣይኮነን ማለት እዩ። ጂኦሜትራ ዳንኤል ኣብ መወዳእታ፣ እቲ ዲጋ ካብ ደንጎሎ ላዕላይ ዝወርድ ውሕጅ ከም ዝቕበልን ሩባ ደማስ ናብኡ ንምእላይን ተወጢኑ ይስራሕ ከም ዘሎ ብምብራህ፣ ካልኣይን ሳልሳይን ገጻቱ ኣብ 2021 ንምዝዛም ዕቱብ ጻዕሪ ይካየድ ምህላዉ ገሊጹ። ነዚ ክልተ ዓበይቲ ዕላማታት ንኽወቅዕ ከኣ ክሳዕ 50 ሚልዮን ሜትር ኪዩብ ማይ ክንሕዝ ኢና ኣብዛ ፕሮጀክት ማለት እዩ። 50 ሚልዮን ሜትር ኪዩብ ማይ ንምሓዝ ከኣ ሰለስተ ዓበይቲ ፕሮጀክትታት ኣለውና ኣብ ውሽጢ እቲ ፕሮጀክት ማለት እዩ። ቀዳማይ እዚ ሜይን ዳም ንብሎ እዩ። ካልኣይ ሳድል ዳም፣ ሳልሳይ ከኣ ዳይቨርዥን ካናል ኣለና። ናብዚ ዲጋ እዚ ዘእቱ መእለይ ውሕጅ ኣለና ማለት እዩ። እዚአን ሰለስተ ፕሮጀክትታት እዚአን ተጠሚረን እየን ነዚ ንብሎ ዘለና ናይ 50 ሚልዮን ሜትር ኪዩብ ማይ ክሕዛ። ከምዚ ትሪእዎ ዘለኹም ናብታ ቀዳመይቲ ፕሮጀክት መልሰኩም፣ ሩባ ኣልዓሳ ካብ ደንጎሎ ላዕላይ ዝብገስ ሩባ እዩ። እዚ ተተኪናሉ ዘለና ሩባ፣ ሩባ ኣልዓሳ እዩ ዝበሃል። 50 ሚልዮን ኣይኮነን፣ 10 ሚልዮን ማይ ክህበካ ዝኽእል ሩባ ኣይኮነን። ቀንዲ ኣብኡ መደኮኒና ምኽንያት ግን እዚ ትሪእዎ ዘለኹም ናይ ምዕቋር ባስካ ቅርጺ መሬት ስለ ዘለዎ ነቲ ቅርጺ መሬት ንምጥቃም ኢና ኣብዚ ኮፍ ኢልና ዘለና ማለት እዩ። እዛ ሜይን ዳም ኣብዚ ተደኩና ኣላ። እቲ ማይ ንብሎ ዘለና ንምውህላል ግን እታ ሳልሰይቲ ፕሮጀክትና ዝበልኩኹም እታ መእለይ ውሕጅ ሰሪሕና ካብ ናይ ሩባ ደማስ እዚ ብምሉእ ብበዓል ማያት ኮሞም ገይሩ ካብ ምብራቕ ኣጻድፍ ናይ ኣስመራ ዝመጽእ ዘሎ ማያት ትኽ ኢሉ ገሊኡ ናብ ደጎሊ ገሊኡ ከዓ ጋሕቴላይ ገይሩ ንባሕሪ ዝኣቱ ዘሎ ሩባ ኣሊና ናብዚ ዲጋ እዚ ክነእትዎ ኢና ማለት እዩ። ሽዑ ክረምቲ ምሉእ ተጸቢኻ ዘይኮነስ ክልተ ሰለስተ ውሕጅ ጌርካ እዚ ዲጋ እዚ ዝመልአሉ መንገዲ ክፍጠር እዩ ማለት እዩ። ኣብ ንኡስ ዞባ ፎርቶ ሳዋ ምምሕዳር ከባቢ ሆሚብ ዝተዋደደ ፕሮጀክት ማይ መስተርሆት ፈጢሩሎም ከም ዘሎ ኣመሓዳሪ ምምሕዳር እቲ ከባቢ ኣቶ ወሃጅ ዑስማን ሓቢሩ። እቲ ብፕሮጀክት ዓዲ ሃሎ ዝተሃንጸን ብጸሓያዊ ጸዓት ዝሰርሕን ፕሮጀክት ማይ ካብ ሩባ ሳዋ ዝተዘርግሐ 1 ኪሎ ሜተር ሻምብቆታት፣ ክልተ ዓበይቲ ኣጋንእን ሽዱሽተ መዐደሊ ማይ ነቑጣታትን ዘጠቓለለ እዩ። ኣቶ ወሃጅ ኣብ ሓበሬታኡ፣ ኣባላት ፕሮጀክት ዓዲ ሃሎ ኣብ ምህናጽ እቲ ፕሮጀክት ንዘርኣይዎ ትግሃት ብምምስጋን፣ ህዝቢ ኣብ ምክንኻኑ ተርኡ ክጻወት ኣዘኻኺሩ። ልዕሊ 6,000 ነበርቲ ዘለዋ ምምሕዳር ከባቢ ሆሚብ ካብ ፎርቶ ሳዋ ንሸነኽ ሰሜን 30 ኪሎ ሜተር ርሒቓ ትርከብ። እዚ ከምዚ ኢሉ እንከሎ ካብ ፎርቶ ሳዋ ክሳብ ኣዲባራ ዝወስድ ናይ ሓመድ ጽርግያ እውን ይስራሕ ኣሎ። እቲ 20 ሜትሮ ዝምግፍሑ ናይ ሓመድ ጽርግያ ዛጊት ካብ ፎርቶ ሳዋ 15 ኪሎ ሜተር ሰጒሙ ከም ዘሎ ነቲ ፕሮጀክት ዝመርሕ ዘሎ ኢንጂነር ዳዊት ዓንደብርሃን ገሊጹ። ኣብ ንኡስ ዞባ ፎሮ መስርሕ ምምሃርን ምስትምሃርን ንምሕያል ዝካየድ ውሁድ ጻዕሪ ኣተባባዒ ውጽኢት ይርከቦ ስለ ዘሎ ብዝበለጸ ክቕጽል ርእሰ መምህራን ጸዊዖም። ርእሰ መምህራን መባእታ ኣብያተ ትምህርቲ ደናንሎን ዑመር ቃብረን ንኤሪና ኣብ ዝሃብዎ ሓበሬታ፣ ዛጊት ብዝተኻየደ ጻዕሪ ሎሚ ዓመት ተሳትፎ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዕቤት ከም ዘመዝገበ ብምጥቃስ፣ እዚ ክዕቀብን ክቕጽልን እንተ ደኣ ኮይኑ ተራ ኣመሓደርቲ ከባቢ ክዓዝዝ ተላብዮም። እዚ ከምዚ ኢሉ እንከሎ፣ ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር እስማዒል ዓሊ ምስ ርእሰ መምህራን ኣብ ዝገበሮ ርክብ፣ ብዝተኻየደ መጽናዕቲ ኣስታት 8,000 ቆልዑ ገና ካብ መኣዲ ትምህርቲ ርሒቖም ምህላዎም ከም እተረጋገጸ ብምጥቃስ፣ ብዝተኻየደ ጻዕሪ ዛጊት ኣስታት 19 ሚእታዊት ካብኣቶም ኣብ መኣዲ ትምህርቲ ክሳተፉ ክኢሎም ከም ዘለዉ ሓቢሩ። ኣብዚ ዓመት እዚ ኣርባዕተ መዋእለ ህጻናት፣ ክልተ ናይ መባእታ፣ ክልተ ናይ ዓረዮት፣ ብጠቕላላ ሸሞንተ ኣብያተ ትምህርቲ ከም እተኸፍታ ዝጠቐሰ መምህር እስማዒል፣ ንዝበለጸ ውጽኢት ጥርናፈ ዓድታት ክድፍኣሉ ጸዊዑ። ኣብ ንኡስ ዞባ ፎሮ ኣብ 14 ምምሕዳራት ከባቢ ዝተዘርግሓ 40 ኣብያተ ትምህርቲ ከም ዘለዋ ሰነዳት ጨንፈር ሚኒስትሪ ትምህርቲ የረድእ። ሚኒስትሪ ዕዮን ማሕበራዊ ድሕነትን ኣብ ዞባ ማእከል ንዝነጥፉ ኣባላት ሽማግለታት ኮም ዝሰረቱ ተሃድሶን ልምዓትን ስልጠና ወዲቡ። እቲ ስልጠና ስንኩላን ኣረጋውያንን ማሕበራዊ ጸገም ዘለዎም ካልኦት ወገናትን ኣለሊኻ ተኻፈልቲ ጸጋታት ከባቢኦምን ኣፍረይትን ዝኾኑሉ ባይታ ንምጥጣሕ ክካየድ ኣብ ዘለዎ ንጥፈታት ሜላታትን ኣገባባትን ዘተኮረ እዩ። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ወይዘሮ ጅምዓ ኢብራሂም ኣብ ዘስምዓቶ ቃል፣ ነቲ መደብ ንምዕዋት ኣብ 16 ንኡስ ዞባታት ልዕሊ 400 ኣባላት ሽማግለታት ኮም ዝሰረቱ ተሃድሶን ልምዓትን ከም ዘለዉ፣ እቲ ስልጠና ድማ ኣፍልጦኦም ክብ ብምባል ምስ መሻርኽቲ ኣካላት ብውህደት ክሰርሑ ዝገበር ከም ምዃኑ ገሊጻ። ሰልጠንቲ ኣብ ዝሃብዎ ርእይቶ፣ እቲ ስልጠና ዝተዋህቦም ዕማማት ብኣፍልጦን ኣድማዕነትን ንምትግባር ከም ዝሕግዞም ብምጥቃስ፣ ሕብረተሰብ ኣብ ከባቢኡ ንዝረአ ማሕበራዊ ጸገማት ናብ ቀረብኡ ምምሕዳራት ከባቢ ክሕብር ኣዘኻኺሮም። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ መንጎ ቱርክን ሶርያን ሓድሽ ውግእ ከይውላዕ ስግኣት ከም ዘሎ ተገሊጹ። እዚ ዝተሓበረ ብሩስያ ዝድገፍ ሰራዊት ሶርያ ብ27 ለካቲት ብዘካየዶ ደብዳብ ነፈርቲ ብውሕዱ 34 ወተሃደራት ቱርኪ ድሕሪ ምቕታሎም እዩ። እዚ ሓድሽ ምዕባለታት ቱርኪ ንሰራዊት ሶርያ ካብ ዞባ ኢድሊብ ንምውጻእ ወተሃደራዊ ስርሒት ከተካይድ መደብ ከም ዘለዋ ኣብ እትጠቕሰሉ ዘላ እዋን እዩ ዝስዕብ ዘሎ። በቲ ስጉምቲ ዝተቖጥዐት ቱርኪ ኣብ ልዕሊ ዝተፈላለዩ ዕላማታት መንግስቲ ሶርያ ደብዳብ ከቢድ ብረት ከም ዘካየደት ይግለጽ ኣሎ። ሰራዊት መንግስቲ ሶርያ ዝወሰዶ ስጉምቲ ነቲ ቱርኪ ከተካይዶ ወጢና ዝጸንሐት ወተሃደራዊ ስርሒት ከቀላጥፎ ከም ዝኽእል ክግለጽ ጸኒሑ እዩ። ብመሰረት ጸብጻባት ሰራዊት መንግስቲ ሶርያ ብዘካየዶ ደብዳብ ናይ ዝተቐትሉ ቁጽሪ ወተሃደራት ቱርኪ ልዕሊ 50 ክብ ኢሉ ኣሎ። ኣብ መንጎ ቱርክን ሶርያን ተፈጢሩ ዘሎ ወተሃደራዊ ምትፍናን ንቅልውላው ሶርያ ናብ ዝኸፍአ ኣንፈት ኣምሪሕዎ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ብሪጣንያ ምስ ኤውሮጳዊ ሕብረት ካብ እተካይዶ ንግዳዊ ዝርርብ ክትስሕብ ከም እትኽእል ኣጠንቂቓ። እቲ ዝመጽእ ባሕቲ መጋቢት ዝጅምር ዝርርብ ኣብ ውሽጢ ኣርባዕተ ኣዋርሕ ውጽኢታዊ ምስ ዘይከውን ክትስሕብ ምዃና እያ ብሪጣንያ ብ27 ለካቲት ሓቢራ ዘላ። ብሪጣንያ ብንግዳዊ ሕጋጋት ኤውሮጳዊ ሕብረት ተማእዚዛ ክትጓዓዝ ከም ዘለዋ እዮም ሰብ መዚ እቲ ሕብረት ዝገልጹ ዘለዉ። ይኹን እምበር ብሪጣንያ ነቲ መደብ ዘለዋ ተቓውሞ ብኣግኡ ትገልጽ ብምህላዋ ኣብ መንጎ ክልቲኦም ወገናት ዝካየድ ንግዳዊ ዝርርብ ኣብ ሓጺር እዋን እወታዊ ውጽኢት ክርከቦ ዘሎ ተኽእሎ ጸቢብ ምዃኑ ክኢላታት ይእምቱ። ኣብ ወርሒ ጥሪ 2020 ካብቲ ሕብረት ዝወጸት ብሪጣንያ ንግዳዊ ዝርርብ ከተካይድ እዚ ዓመት እዚ ናይ መሰጋገሪ ግዜ ተዋሂብዋ ኣሎ። እታ ሃገር ምስቲ ሕብረት ንግዳዊ ስምምዕ ምስ ዘይትኽትም መጠን ናብቲ ሕብረት እትልእኾ ሰደድ ብ14 ሚእታዊት ክጎድል ከም ዝኽእል ክግለጽ ጸኒሑ እዩ። ብሪጣንያ ዋላ እውን ነጻ ንግዳዊ ስምምዕ እንተኸቲማ ናብ ኤውሮጳዊ ሕብረት እትልእኾ መጠን ሰደድ ብ9 ሚእታዊት ክጎድል ተኽእሎታት ከም ዘሎ ተገሊጹ ኣሎ። ምውጻእ ብሪጣንያ ካብ ኤውሮጳዊ ሕብረት ዋላ ነቲ ሕብረት እውን ኣብ ቁጠባዊ፣ ወተሃደራውን ጸጥታውን መዳያቱ ሃስያ ከስዕብ ከም ዝኽእል ክሕበር ጸኒሑ ኣሎ። ፊሊፒንስ ሽበራ ንምቅላስ ወተሃደራዊ ደገፍ ኣሜሪካ ከም ዘየድልያ ደጊማ ሓቢራ። ፕሬዚደንት ፊሊፒንስ ሮድሪጎ ዱተርተ ሃገሩ ነቲ ተርእዮ ንምቅላስ ዓቕሚ ከም ዘለዋ ብምጥቃስ፣ ምስ ኣሜሪካ ዝጸንሓ ወተሃደራዊ ውዕል ንምቁራጽ ዝወሰደቶ ስጉምቲ ተግባራዊ ከም ዝኸውን ብ27 ለካቲት ኣረዲኡ። ፊሊፒንስ ምስ ኣሜሪካ ዝጸንሓ ወተሃደራዊ ውዕል ከም እትስርዞ ኣብ መጀመርያ ናይዚ ወርሒ እዚ ምሕባራ ዝጠቕሱ ጸብጻባት፣ እቲ መደብ ኣብ ውሽጢ ሽዱሽተ ኣዋርሕ ተግባራዊ ከም ዝኸውን ይእምቱ። ኣሜሪካ ኣብ ፊሊፒንስ ብቐዋምነት ዝዓስከረ ሰራዊት እኳ እንተዘይጸንሓ፣ በብእዋኑ እናተመላለሰ ደገፍ ዝገብር ግን ከም ዘለዋ ይሕበር። መንግስቲ ፊሊፒንስ እቲ ሰራዊት ኣብ ምውሓስ ጸጥታ ዝጥቀስ ተራ ከም ዘይተጻወተ ብምሕባር፣ ህላውኡ ኣገዳስነት ከም ዘይብሉ እዩ ዝገልጽ። እዚ ከምዚ ኢሉ እንከሎ፣ ፕሬዚደንት ዱተርተን መራሕቲ ኣባል ሃገራት ደቡባዊ ምብራቕ ኤስያ ዝመጽእ ወርሒ መጋቢት ምስ ፕሬዚደንት ዶናልድ ትራምፕ ከካይድዎ መዲሞም ኣብ ዘለዉ ርክብ ከም ዘይሳተፍ ኣፍሊጡ ኣሎ። ዝምድና ኣሜሪካን ፊሊፒንስን ብፍላይ ካብ ዝሓለፈ ዓመት እናዛሕተለ ከም ዝመጸ ጸብጻባት የረድኡ። ሚኒስትሪ ምክልኻል ኣሜሪካ ማለት ፔንታጎን ኣብ ዝሓለፈ ወርሒ ጥሪ ኣብ ኬንያ ኣብ ልዕሊ ዝርከብ መዓስከር ሰራዊት ኣሜሪካን ኬንያን ዘተኻየደን ሓሙሽተ ኣሜሪካውያን ዝተቐትሉሉን ሽበራዊ መጥቃዕቲ ዝሃንደሰን ዝመርሐን ምዃኑ ዝገለጾ ላዕለዋይ መራሒ ኣልሸባብ ከም ዝቐንጸለ ኣፍሊጡ። እቲ ሽበራዊን በዓልቲ ቤቱን ብ22 23 ለካቲት ኣብ ሶማል ብዝተኻየደ ደብዳብ ነፈርቲ ከም እተቐትሉ እዩ ቤት ጽሕፈት ምክልኻል ኣሜሪካ ሓቢሩ ዘሎ። በቲ ቅድሚ ወርሒ ኣብ ገማግም ማንዳና ናይ ኬንያ ኣብ ልዕሊ ተደኪኑ ዝርከብ መዓስከር ሓይሊ ባሕሪ ዝተኻየደ መጥቃዕቲ ኣልሸባብ ኣብ ንዋት እውን ዕንወት ከም ዝወረደ ይፍለጥ። ተወሳኺ መጥቃዕቲ ንምክልኻል ኣዘዝቲ ሰራዊት ኣሜሪካ ንቁጽሪ ናይቲ ኣብቲ መዓስከር ተዋፊሩ ዝነበረ ሰራዊት ከም ዘዛየድዎ፣ ኣብቲ ዞባ ንዝካየዶ ናይ ኮለላን ስለላን ንጥፈታት ድማ ከም ዝሰፍሐ ይግለጽ። ፔንታጎን ንላዕለዎት ኣዘዝቲ ሽበራዊ ጉጅለ ኣልሸባብ ዕላማ ዝገበረ መጥቃዕትታት ከካይድ እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ብደብዳብ ነፈርቲ ኲናትን ሰብ ኣልቦ ነፈርትን ሓያሎ ከም ዝቐተለ የነጽሩ። ብጀነራል ኸሊፋ ሓፍታር ዝምርሑ ተቓወምቲ ሓይልታት ሊብያ ትማሊ 27 ለካቲት ንኣህጉራዊ መዓርፎ ነፈርቲ ከተማ ትሪፖሊ ብኸቢድ ብረት ከም ዝደብደቡ ካብታ ከተማ ዝተፈነወ ዜና ኣረዲኡ። ብሰንኪ እቲ ደብዳብ 10 ወታደራት ቱርኪ ከም እተቐትሉ ዝሓበሩ ሰብ መዚ፣ እቲ መዓርፎ ነፈርቲ ኣገልግሎቱ ኣቋሪጹ ከም ዝወዓለ ኣፍሊጦም። ተቓወምቲ ሓይልታት ሊብያ ንመዓርፎ ነፈርቲ ትሪፖሊ ዕላማ ዝገበረ ደብዳብ ከቢድ ብረት ከም ዘካየዱ ዝግለጽ ዘሎ፣ ኣብ ጀኔቫ ዘተ ከካይዱ ዝቐነዩ ወከልቲ ተቐናቐንቲ ሓይልታት እታ ሃገር፣ ኣቐዲሙ ዝተበጽሐ ውዕል ምቁራጽ ተኹሲ ዝድርዕ ተወሳኺ ስምምዕ ክግበር ከም እተረዳድኡ ድሕሪ ዝተዋህበ መግለጺ እዩ። በዚ ድማ እቲ ፍጻመ ነቲ ብመንጎኝነት ሕቡራት ሃገራት ኣብዚ ቅንያት እዚ ዝተበጽሐ ስምምዕ ኣብ ሓደጋ ከውድቖ ከም ዝኽእል ንኹነታት እታ ሃገር ብቐረባ ዝከታተሉ ወገናት ስግኣቶም ይገልጹ ኣለዉ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።